ኣብ ወሰን ትግራይ ብወገን ሰራዊት ምክልኻል ኢትዮጵያን ሕወሓትን ልዑል ወታደራዊ ምንቅስቓስ ይግበር ከም ዘሎ ተሓቢሩ ብመሰረት ካብቲ ከባቢ ዝበፅሑና ሓበሬታታት ብወገን መንግስቲ ፌደራል ኣብ ኣንፈታት ራያ ቆቦ ሰቆጣ ከምኡውን ብወገን ዓፋር ዘሎ ሰራዊት ምክልኻል ሃገር ምስ ዘመናዊ መካናይዝዱ በኣዝዩ ልዑል ጻዕቒ ኣቱን ይራገፍን ኣሎ ብተወሳኺ ድሮናት ኣብቲ ከባቢ ብተደጋጋሚ ብምዝዋር ሓበሬታ ናይ ምእካብን ምክታልን ስራሕቲ የካይዳ ከም ዘለዋ ተሓቢሩ ኣሎ ኣይተ ጌታቸው ረዳ መራሕቲ ተረፍ መረፍ ሕወሓት ዝኾኑ ዶክተር ደብረጽዮን ገብረ ሚካኤልን ጉጅለኦም ኢሎም ዝገለጽዎም ንህዝቢ ትግራይ ናብ ናይ ካልእ ናይ ጥፍኣትን ኩናት መጋርያን ንምእታው ምስ ናይ ደገን ውሽጥን ሓይልታት ተኣሳሲሮም ይሰርሑ ኣለዉ ክብሉ ከሲሶም ኣይተ ጌታቸው ረዳ ዶክተር ደብረጽዮን ኣብ ዝቐረባ መዓልታት ናብ ኤርትራ ብምኻን ንፕሬዚደንት ኢሳያስ ኣፈወርቂ ሓገዝ ጥይት ከም ዝሓተቱ ኣቃሊሖም ኣለዉ ሕወሓት ኣብ መላእ ትግራይ ብዝገበሮ ህዝባዊ ኣኼባታት ናይ ውግእ ቅስቀሳታት የካይድ ምህላውን ናይ ኣሜሪካ ኣምባሳደር ናብ መቐለ ክገብርዎ ዝነበሮም ዑደት ከም ዝተሰረዘን ተገሊጹ ሕወሓት ካብ ሰንበት 19 ሓምለ 2026 ጀሚሩ ኣብ ዝተፈላለያ ከተማታትን ወረዳታትን ትግራይ 72 ዝኾኑ ህዝባዊ ኣኼባታት ብምክያድ ንህዝብን መናእስያትን ንሓድሽ ወታደራዊ ግጭት ዘሳናዱ ናይ ቅስቀሳ ወፈራ የካይድ ምህላው ዩኤምዲ ሚድያ ሓቢሩ ኣሎ ሓይልታት ጸጥታ ሱዳን ኣብ ካርቱም ኣብ ዝገበርዎ ናይ ሓባር ስርሒት ብዘይ ሕጋውያን መሳገርቲ ሰባት ተዓጊቶም ዝነበሩ 74 ወጻእተኛታት ነጻ ኣውፅኦም ኣብቲ ስርሒት 12 ተጠርጠርቲ ዝተኣሰሩ እንትኾኑ ብዙሕ ዘመናዊ ኣጽዋር ናይ ሳተላይት ኢንተርኔት መሳርሕታትን ተሽከርከርትን እውን ተታሒዞም ኣለዉ ፓርላማ ቱርኪ በፕሬዝዳንት ረጅብ ጣይብ ኤርዶጋን ዝቐረበሉ ውሳነ ሓሳብ ብምቕባል ወተሃደራዊ ሓይልታት ቱርኪ ኣብ ሶማልያ ዘለዎም ናይ ኣገልግሎት ግዜ ካብ 27 ሓምለ 2026 ጀሚሩ ክሳብ 27 ሓምለ 2028 ብተወሳኺ 2 ዓመታት ክናዋሕ ኣጽዲቑ ኣሎ سعود عربن حبرات عرب إماراتسن أمونغان زنبر ناي بوليتيكان إيكونومين فحفح نمهدا وقعو ناي حادنت مجلسي أو سي إن لعلو السبب سلطان سعود عربن حبرات عرب إماراتسن نورحات زلق أوطري ناي إيكونومي وددرن أبستفلا ليونايتي زوبا قداس زنبرهم في اللياتن نمهدا زعلم ناي حبر ناي حادنت مجلسي أما حبراو من رخابتاتهم أو سيوم زي واناوي حبريتان عن نقطة التانة زوبا كرنا أفريكان زقربلو channel هورن أفريكا تايمسيو كمزيوم زبالو تحسوتات كتسال نمكتتال فيدينا لايك شير كومنت بمقبار channelنا سبسكرايب قبارو سنايت آني حيد ኣብ ወሰን ትግራይ ብወገን ሰራዊት ምክልኻል ኢትዮጵያን ሕወሓትን ዝካየድ ዘሎ ልዑል ወታደራዊ ምንቅስቓስ ነቲ ዞባ ናብ ካልእ ዙር ግጭት የእትዎ ከም ዘሎ ዘመላኽቱ ምልክታት ይረኣዩ ኣለዉ ብመሰረት ካብቲ ከባቢ ዝበፅሑና ሓበሬታታት ብወገን መንግስቲ ፌደራል ኣብ ኣንፈታት ራያ ቆቦ ሰቆጣ ከምኡውን ብወገን ዓፋር ዘሎ ሰራዊት ምክልኻል ሃገር ምስ ዘመናዊ መካናይዝዱ በኣዝዩ ልዑል ጻዕቒ ኣቱን ይራገፍን ኣሎ ብተወሳኺ ድሮናት ኣብቲ ከባቢ ብተደጋጋሚ ብምዝዋር ሓበሬታ ናይ ምእካብን ምክታልን ስራሕቲ የካይዳ ከም ዘለዋ እውን ተሓቢሩ ኣሎ ብወገን ሕወሓት እውን بتماساسالي أب كبابي رايا حيال والتهدراو من قصاص جبر زلوا خوينو بحدش تسلطن تستمل تشكركرتي كم توسخ حيلين أب تزوبايا أطول لوا أو وسن كابتاتو وناي مدلاو دفعات ناي مقعد سراحت بصفحة كايد كم زلوا يقلص الله زي بخلتي وجن أب دوباتن والتهدراو دفعات زكاي زلوا لعل مدلات تخبابين أب كال زور جتشت ناي متاو عدلو أزيلو المخانو زمال أخذ كوينو الله زو التهدراو وترزين سلام نسأتان تزوبا أب عبي سجاد زقت خوينو حزب تخبابون بسنكز حدش ناي كينات دمنا لعل فرحات وديو يركب أبزغنا حوحات زبت بهراو برست بزول مري حساب أبستفال عليها كتماتات تقراي لعل ناي كادرتات هزبن وفر من لعلن مدلاوات كم زقابراني قبر كم زلوني فلات ኣይተ ጌታቸው ረዳ መራሕቲ ተረፍ መረፍ ሕወሓት ዝኾኑ ዶክተር ደብረጽዮን ገብረ ሚካኤልን ጉጅለኦም ኢሎም ዝገለጽዎም ንህዝቢ ትግራይ ናብ ካልእ ናይ ጥፍኣትን ኩናት መጋርያን ንምእታው ምስ ናይ ደገን ውሽጥን ሓይልታት ተኣሳሲሮም ይሰርሑ ኣለዉ ክብሉ ከሲሶም ኣይተ ጌታቸው ረዳ ማሕበራዊ መራኸብታት ዘርግሕዎ ጽሑፍ ነቲ ቡድን ደብረ ጽንተት ኢሎም ዝገለጽዎ መሪሕነት ሕወሓት ንዘመናት ዝተዋህለለ ናይ ትግራዋይ ዓቕሚ እንጦሮጦስ ብምልኣኽ ንህዝቢ ትግራይ እንደገና ናብ ናይ ኩናት መጋርያን ምእታው ይዳለሎ ኢሎም ኣለዉ ኣይተ ጌታቸው ረዳ ዝጉጅለ እዚ ትማሊ ፌደራል ክወረና ይመጽእ لو كاب زبلنا حاسوت بروباغندا تبجيسو حجر ما مس محازتنا خوينا كاب دركو خيط أديس أبا عمامنا خنجمرينا نابزبل جهران فخران مس سجارو جليس أملو تصحوف مريحنا تحوحات كاب دوغولود كات نمرحان مس منجستي شعبية مس جنرال البرهان كمون مس حيل تاتفان نونشنين وعلب مفسام نتقراي عزاو زي بالله متشاوت نمقبار يسرح خمزلو يجلس أتوقيتات شورد داب صحفهم كم زحبرو دكتور دبرصيون أبز قرابة معلتاتنا بإفتراء بمخاد البريزيدنت إسحاق أفوركي كنا جمر انتيل كان أي نفس وقف برات
4 ጽዕነት ጥይት ሃበኒ ኢሎም ከም ዝሓተቱን ካብቲ ወገን ድማ በትዘለካ ጀምር ከስዕበልካ እየ ዝብል ምላሽ ከም ዝሃብዎምን አቃሊሖም ኣለዉ። እዚ ድማ ንስልጣን መራሕቲ ህወሓት ኢልካ መንእሰይ ትግራይ ድራር ጥይት ክትከውን ምድላው ምህላው ዘርኢ እዩ ተባሂሉ ኣሎ። አይተ ጌታቸው ኣብ መወዳእታ ጽሑፎም ህዝቢ ትግራይን ማሕበረሰብ ዓለምን ነዚ ሓደገኛ አካይዳ ዝበልዎ ተረዲኦም እቲ ጉጅለ ካብ ሒዝዎ ዘሎ ናይ ጥፋኣት መስመር ከኣሊዎ ወይ ከዓ ክቃወምዎ ጻውዒት ኣቕሪቦም ኣለዉ። እዚ ኣብ መንጎ መራርሓት ትግራይ ዝረአ ዘሎ ናይ ቃላት ውግእን ምስሓብን ኣብዚ እዋን እዚ ኣብ ልዕሊ ብዙሓት መናእሰያት ትግራይ ብሓይሊ ዝካየድ ዘሎ ናይ ሰራዊት ምልመላን ምእካብን ንሰላም እቲ ዞባ ኣብ ዓቢ ስጋኣት ሸሚምዎ ይርከብ። እቲ ብህዝቢ ተስፋ ዝተነበረሉ ናይ ፕሪቶሪያ ናይ ሰላም ስምምዕነት እውን ብሰንኪ ሓድሽ ፖለቲካዊ ውጥረት ኣብ ሓደጋ ወዲቖን ዳርጋ ፈሪሶን ይርከብ። ህዝባዊ ወያነ ሓርነት ትግራይ ኣብ መላእ ትግራይ ብዝገበሮ ህዝባዊ ኣኼባታት ናይ ውግእ ቅስቀሳታት የካይድ ምህላውን ናይ ኣሜሪካ ኣምባሳደር ናብ መቐለ ክገብርዎ ዝነበሮም ዑደት ከም ዝተሰረዘን ተገሊጹ። ህወሓት ካብ ሰንበት 19 ሓምለ 2026 ጀሚሩ ኣብ ዝተፈላለዩ ከተማታትን ወረዳታትን ትግራይ 72 ዝኾኑ ህዝባዊ ኣኼባታት ብምክያድ ንህዝብን መናእስያትን ንሓድሽ ወታደራዊ ግጭት ዘሳናዱ ናይ ቅስቀሳ ወፈራ የካይድ ምህላው ዩኤምዲ ሚድያ ሓቢሩ። እቶም ናይቲ ፓርቲ ላዕለዎት መራሕቲ ኣብቶም ኣኼባታት ዘበት ንብሔራዊ ብርሰት ብዝብል መሪሕ ቃል ምጥቃም ምስ ፌደራል መንግስት ዝግበር ናይ ሰላም ዝርርብ ዘብቅዕሉ መድረኽ ከም ዝኣተውን ንሰራዊት ትግራይ ብሰብ ሓይልን ብሎጂስቲክስን ምሕያል ከም ዘድሊ ገሊጾም ኣለዉ። ኣብ ትግራይ ዝርከቡ ናይ ወታደራዊ ኣካላት ከም ዘረድእዎ ግና ሰራዊት ትግራይ ሕጂ ኣብ ሓድሽ ዓብዪ ኩናት ናይ ምእታው ወታደራውን ኢኮኖማውን ዓቕሚ ከም ዘይብሉ እዩ። በዚ ምክንያት ድማ ናይ ኣሜሪካ ኣብ ኢትዮጵያ ኣምባሳደር ኤርቫን ማሲንጋ ብ23 ሓምለ 2026 ናብ መቐለ ክገብርዎ ዝነበሮም ናይ ሰላም ዝርርብ መደብ ብናይ ፌደራል መንግስት ምክሪ ብሰንክቲ ኣብ ትግራይ ዝካየድ ዘሎ ናይ ኩናት ቅስቀሳታት ከም ዝተሰረዘ ተገሊጹ ኣሎ። ዝሓድሽ ናይ ፖለቲካን ወታደራዊ ምስሓም ዝስዕብ ዘሎ ኣብቲ ዞባ ብሰንኪ ሕፅረት ዝናብ ዝተፈጠረ ናይ ድርቂ ሓደጋን ዝተመዛበሉ ህዝብታት ናብ ቦትኦም ኣብ ዘይተመለሱሉን ኣብ ዘለውሉ ዘሎ እዋን እዩ። ሓይልታት ጸጥታ ሱዳን ኣብ ካርቱም ኣብ ዝገበርዎ ናይ ሓባር ስርሒት ብዘይ ሕጋውያን መሰጋገርቲ ሰባት ተዓጊቶም ዝነበሩ 74 ወጻእተኛታት ነጻ ኣውፅኦም። ኣብቲ ስርሒት 12 ተጠርጠርቲ ዝተኣሰሩ እንትኾኑ ብዙሕ ዘመናዊ ኣጽዋር ናይ ሳተላይት ኢንተርኔት መሳርሕታትን ተሽከርከርትን እውን ተታሒዞም ኣለዉ። ትማሊ ሐሙስ ኣብ ክፍለ ሃገር ካርቱም ሓይልታት ጉምሩክ ሱዳን ምስ ወታደራዊ ፖሊስ ብምዃን ኣብ ዝገበርዎ ናይ ሓባር ናይ ወታደራዊ ስርሒት ብዘይ ሕጋዊ መሰጋገርቲ ተታሒዞም ዝነበሩ 74 ወጻእተኛታት ነጻ ኣውፅኦም ኣለዉ። እቲ ስርሒት ኣብቲ ዘይ ሕጋዊ መሰጋገር ጉጅለታት ቢኦሙሉ ዝነበሩ ቦታ ዝተገበረ ኮይኑ 12 ተጠርጠርቲ ኣባላት ጉጅለታት እውን ኣብ ቁጽር ውዒሎም ኣለዉ። ሓለቓ ምክልኻል ሕገወጥ ስግግር ካርቱም ብርጋዴር ጀነራል ዓባስ ዓብደል ቃድር ዲናር ከም ዝሓበሮ ኣብቲ ስርሒት ከበድቲ ብረት ከም ድሽቃ ፒኬኤም 16 ክላሽንኮቭን ናይ ስናይፐር ጠያይትን ሮኬታት አርቪጂ ከምኡውን ኣሽሓት ጠያይትን ተታሒዞም ኣለዉ። ብተወሳኺ እቶም ጉጅለታት ንርክብ ይጥቀሙሎም ዝነበሩ 4 ናይ ስታርሊንክ ናይ ሳተላይት ኢንተርኔት መሳርሕታትን 2 ተሽከርከርትን እውን ኣብ ቁጽር ውዒሎም ኣለዉ። እቲ ኣብ ሱዳን ዘሎ ኩናት ቁጽር ዶባትን ናይ ጸጥታ ድሕነትን ይሓስዮ በምህላው ንሕገወጥ ንግዲ ሰባት ምምሕላፍ ኣጽዋርን ሓሽሽን ዝኣመሰሉ ውድብ ገበናት ኣባይስዎ ይርከብ። ዋና ዳይሬክተር ሓይልታት ጉምሩክ ሌተናንት ጀነራል ሳላሕ ኣሕመድ ኢብራሂም እዚ ተኻይደ ስርሒት ነቶም ብሰንኪ ኩናት ዝተፈጠረ ናይ ጸጥታ ሓጓፍ ተጠቒሞም ገበን ዝፈጸሙ ጉጅለታት ንምህዳን ዝዓለመ ዓብዪ ዓወት ምዃኑ ገሊጾም ኣለዉ። ሰደድ ወርቂ ሱዳን ናብ ሕቡራት ዓረብ ኤምሬትስ ብ63 ሚእታዊት ክወርድ ከሎ ናብ ግብጽ ዝተለኣኸ መጠን ግን ብዕጽፊ ከም ዝወሰኸ ተገሊጹ። ብመሰረት ትካል ሱዳን ትራንስፓረንሲ ፖሊሲ ትራከር ዘውፅኦ ሓዱሽ ጸብጻብ ኣብ መንጎ 2024 2025 ናይ ሱዳን መዋቕር ሰደድ ወርቂ ዓብዪ ለውጢ ኣርኢሎ። ብመሰረት እዚ ናብ ሕቡራት ዓረብ ኤምሬትስ ዝለኣኽ ዝነበረ መጠን ወርቂ ካብ 22.2 ቶን ናብ 8.2 ቶን ዝቐነሰ እንትኾን ብኣንጻሩ ናብ ግብጽ የተለኣኸ መጠን ድማ ካብ 0.25 ቶን ናብ 4.9 ቶን ብምዕባይ ዕጽፊ ወሰኸር ኢሎ። እዚ ለውጢ ዝተኸሰተ ብሰንኪ ኣብ መንጎ ሰበስልጣን ፖርት ሱዳንን ኤምሬትስን ዘሎ ናይ ዲፕሎማሲ ምብልሻውን ኤምሬትስ ናይ በረራ እገዳ ብምንባራን እዩ። እንተኾነ ግና ናይ ኢኮኖሚ ሰሙያ ከም ዝሓበርዎ እዚ ለውጢ እዚ ነቲ ናይ ወርቂ ጉሕለት ኣይቋረጾን። ግብጽ ነቲ ወርቂ ብሕሱር ዋጋ ካብ ሱዳን ብምዕዳግ ክሳብ ኤምሬትስ ብኸባር ዋጋ ብምሻጥ ከም ደላሊት ኮይና ተዓምመላ። ኣብ 2025 ኣብ ሱዳን 7 ቶን ወርቂ ዝተረኸበ እንተኾነ እኳ ብሕጋዊ መንገዲ ዝተለኣኸ 14.7 ቶን ጥራሕ እዩ። እዚ ማለት ካብ 55 ቶን ንላዕሊ ዋጋ ካብ 6 ቢልዮን ዶላር ላዕል ዝግመት ወርቂ ብዘይ ሕጋዊ መንገዲ ካብ ሱዳን ወፂኡ እዩ ማለት እዩ። እዚ ብዘይ ሕጋዊ መንገዲ ዝወጽ ዘሎ ወርቂ ህዝቢ ሱዳን ብሰንኪ ውሽጣዊ ኩናት ዘስዓቦ ስደትን ጥሜትን ኣብ ዝሳቀየሉ ዘሎ እዋን እዩ። ነቲ ውግእ ንምቅጻልን መሳርሒ ኩናት ንምዕዳግን ይውዕል ከም ዘሎ ይግለጽ።
ፓርላማ ቱርኪ ሰራዊት ቱርኪ ኣብ ሶማሊያ ተወሳኺ 2 ዓመታት ጸንሓሉ ፍቃድ አጽዲቁ አንካራ ኣብ ጥቓ ገማግም ባሕር ሶማሊያ ናይ ነዳድን ጋዝን ኳዕቲ ኣጠናኺራ ተቕጽለላ ፓርላማ ቱርኪ ብፕሬዝዳንት ረጅብ ጣይብ ኤርዶጋን ዝቐረበሉ ውሳነ ሓሳብ ብምቕባል ወታደራዊ ሓይልታት ቱርኪ ኣብ ሶማሊያ ዘለዎም ናይ ኣገልግሎት ግዜ ካብ 27 ሓምለ 2026 ጀሚሩ ክሳብ 27 ሓምለ 2028 ንተወሳኺ 2 ዓመታት ክነዋሕ አጽዲቁ ኣሎ እዚ ውሳነ እዚ ኣብ መንጎ ክልቲአን ሃገራት ዝተፈረመ ናይ ምክልኻልን ኢኮኖሚን ምሕዝነት መሰረት ብምግባር ዝተወሰነ ኮይኑ ሰራዊት ቱርኪን ሰራዊት ሶማሊያ ናይ ስልጠናን ናይ ምክልኻልን ደገፍ መሃብ ከምኡውን ኣብ ልዕሊ ግብረ ሽበራውያን አልሸባብ ዝገብሮ ቃልሲ ክቕጽል እዩ ብተወሳኺ ድማ ሰራዊት ቱርኪ ኣብ ማያት ሶማሊያ ወሽመጥ ዓደንን ባሕር ዓረብን ናይ ባሕር ጸጥታ ናይ ምሕላው ዕማሙ ከሳልጥ እዩ እዚ ናይ ወታደራዊ ኣገልግሎት ምንዋሕ ዝመጽእ ዘሎ አንካራ ኣብ ጥቓ ገማግም ባሕሪ ሞቃዲሾ ብመርከብ ቻግሪ ቤይ ኣቢላ ናይ መጀመርታ ናይ ዓሚቕ ባሕሪ ነዳድን ጋዝን ናይ ምፍሓር ስራሕቲ ኣብ ጀመረትሉ ዘላ እዋን እዩ ቱርኪ ኣብ ሶማሊያ ብወታደራውን ኢኮኖሚያውን ኢዳእታውነት እትጻወት ዘላ ሃገር ኮይና ኣብ ሞቃዲሾ እውን ዓቢ ናይ ወታደራዊ ስልጠና ማእኸል ኣለዋ እዚ ሕጂ ዝተገብረ ናይ 2 ዓመት ናይ ሰራዊት ምንዋሕን ናይ ነዳድ ምፍሓር ስራሕትን ድማ ለኣላውነት ሶማሊያን ጸጥታ ዞባን ዓቢ ኣስተዋጽኦ ከም ዘለዎ ተገሊጹ ኣሎ سعود عربن حبرات عرب إماراتسن أمونغان زنبرا ناي بوليتيكان إيكونومين فحفح نمهدا وقعو ناي حادنت مجلسي أو سيئن لعلو السبب سلطان سعود عربن حبرات عرب إماراتسن نور حد زلق وطري ناي إيكونومي وددرن أبستفلالو ناي تزوبا قداء زنبرون في الليات النمهدا زعلمه ناي حبار ناي حادنت مجلسي أما حبراو مرة خبتاتو موتسيوم مجلسي بمنستر مرة خبتات سعود عرب سالمان آل دوسرين حلاف بهراو مرة خبتات إماراتس عبد الله بن محمد آل حمدن بحادوان استزرقح خوينو كلتين هاجرات بتاريخن بحبراو عدل استأساسرا كل التحوات مخانن قليص مولو إذن حادنت مجلس زمزلو كلتين هاجرات أب قداي كونات إيران أمنا يمن وجه كمون إماراتس كابتكال أفريتي ندادي أوبك وسيا فريات نداد موسها أمونغان كبنا إيكونومي مفحفح أبستفترو لزلو أواني بتوسع هذا ما حوتي أب كيح بحري أبلع ناي سعود عرب ناي نداد مراخب زكايد وزلو متقعت مكاتن ناي تزوبات ستان معقابن ناي حبار سقمت موساد كم زدلن تقليص الله زمانغو كلتين عبيت هاجرات وشمع زقبزلو ناي دبلوماسيا ومتعرراي أبتزوباز زلو ناي ጸጥታ ስጋት ኣብ ዝለዓለ ደረጃ ብዝበጽሓል ዘሎ እዋን ኮይኑ ናይ ባህሪ መተሓላለፍታት ንምሕላው ዝገብሮ ጻዕሪ ዓቢ ኣስተዋጽኦ ክህልዎ እዩ ተባሂሉ ይሕሰብ كبرات تخاطاتلتي مدبنا سلستخاطاتلكمو كاب لبنا مسكن رئيتهم ኣብ ታሕቲ ብምጽሓፍ ኣካፍሉና ቪዲዮና ላይክ ሼር ብምግባር ቻነልና ሰብስክራይብ ግበሩ